ሰላም ተኸታተልቲ እዛ ቻነል ስመይ ዶክተር ሳምሶን ማእከለ ፀጋይ ይበሃል። እዛ ቻነል ንዝገብሮም መፅናዕትታት ናብ ህዝቢ ንምብፃሕ ከፊተ እያ። ከምኡ እውን ኣብ ማሕበራዊ ቁጠባዊ ፖለቲካዊ ኩነታት ናብራና እጃመይ ንምብርካት ስለዚ ሼር ሳብስክራይብ ምግባር ኣይትሕመቑ። ንሎሚ ብዛዕባ እቲ ናይ መጀመርያ እዋናት ስደት ብፍላይ ድማ እቲ ትፅቢታትን ብድሆታትን ክንዛረብ ኢና። እቲ ናይ መጀመርያ እዋናት ስደት ብፍላይ እቲ ናብ ንደልዮ ሃገር ዝበፃሕናሉ ግዜ ማዕረ ክንደይ ኣገዳሲ ምዃኑ መቸም ትስሕትዎ ኣይብልን እየ። ምክንያቱ ክንደይ ሓሊፍና ክንደይ ሰጊርና ኣብቲ ንደልዮ ሃገር ንበፅሓሉ እሞ መዓት ፍንጠዝያ መዓት ሓጎስ እንገብረሉ እዋን እዩ። ኣብ ገለ እዋናት እውን ክንደይ ሰባት ንድሕሬና ገዲፍና መፂና መሰርሖት ንረክበሉ ኣብ ሓደ ዲሞክራሲያዊ ኣብ ሓደ ሰሪሐ ክነብረሉ እኽእል እየ ዝንብሎ ሃገር እንበፅሓሉ ቦታ እዩ። ግን ከዓኒ እዚ እዋን እዚ ከዓኒ ኩሉ ግዜ ናይ ሓጎስ እዋን እውን ክትብሎ ኣይትኽእልን ኢኻ። ምክንያቱ ኣብ ሓድሽ ቦታ ሄልና እንጅምረሉ ግዜ ስለዝኾነ መዓት ብድሆታት መዓት ሽግራት ዘጋጥመና ቦታ እዩ ክበሃል ይከኣል። እዚ ዝሰርሖ ዘለኹ ቪድዮ ነቶም ብሕጂ ትስደዱ ንኸፍርሐኩም ወይ ንኸሸቕረኩም ኢለ ኣይኮንኩን፣ ግን እቲ ፅበየካ ነገር ክትፈልጦ ብጣዕሚ ኣገዳሲ እዩ። ምክንያቱ ሓንሳብ እቲ ኣንሕና እንሓስቦን ወይ እንሓልሞን እቲ ኣብኡ ዝፀንሐና ወይ እቲ ሪያሊቲን ስለ ዝፈላለ ብዙሕ ሰባት ወይ ብዙሓት ሰባት ክጉድኡ ብዙሓት ሰባት ክሳብ ናይ ነብሲ ቅትለት ክገብሩ ይረኣዩ እዮም። ኣብዚ ፖስተር ኣብ ላዕሊ ገይረዮ ዘለኹ እንድሕር ሪኢኹም መንእሰያት ሂወቶም ዝሓልፍሉ ኩነታት ኣብ ገለ እውን እቲ ናተይ መፅናዕቲ ከም ፖስተር ገይረ ዘንፀባርቐሉ እዩ ዘሎ። ብሓፈሻ እንታይ እዮም እቶም ትፅቢታት እንታይ እዮም እቶም ብድሆታት ኢልና እንድሕር ሪኢናዮም እቲ ዝዓበየ ትፅቢት እንታይ እዩ? ኣብ ዝደልዮ ሃገር ምስ በፃሕኩ ንኣብነት ኣነ ዓዲ እንግሊዝ ስለ ዘለኹ ኣብ ዓዲ እንግሊዝ ምስ በፃሕና ቀልጢፍና ወረቐትና ወሲድና ቆባና ሓቲትና ወረቐትና ወሲድና ማለት እዩ እቲ እንደልዮ ነገር ክንገብር ኢና ዝብል ኣተሓሳስባ ኣሎ። እቲ ትምህርቲ ዝኸይድ ኣነ ንትምህርቲ ክኸይደ፣ እቲ ስራሕ ዝኸይድ ኣነ ንስራሕ ክኸይደ፣ እቲ ካልእ ዕላማ ዘለዎ እውን ኣነ ናብቲ ናተይ ዕላማ ክገብር ዝበሃለሉ ግዜ እዩ ማለት እዩ። ግን ምፅእ ኢልና ቀልጢፍና ወረቐትና ንወስድ ኢና እንድሕር ኢልካ ኣብ ዝበዝሐ ግዜ ኣየጋጥምን እዩ። እቲ ናይ ዕቑባ ምሕታት ግዜ ይወስድ እዩ። ንኣብነት ኣብ ዓዲ እንግሊዝ ኣብ 6 ወርሒ ዕቑባ ክወሃብ ኣለዎ ሓደ ስደተኛ ወይ ሓታት ዕቑባ ዝብል ሕጊ እኮ እንተሎ ክሳብ ናይ ዓመታት ዝፀንሐሉ ኩነታት ኣሎ። ኣብ ገለገለ ሰብ ኣብ ገለ ወላ ብዘይፈልጦ ናይ ገበን መሳሊ ነገር እንድሕር ኣትዩ እውን እቲ ግዜ ካብቲ ዝበሃሎ ነገር እዩ ዝምጠጥ። ስራሕ ክሰርሕ ተደሊኻ ሓታት ዕቑባ ኮይንካ እውን ናይ ስራሕ ኣይፍቀደልካኒ እንተወሓደ ክሳብ ሓደ ዓመት ክትሰርሕ ኣይትኽእልን ኢኻ። እቲ ዝወሃበካ በነፊት ብዙሕ ኣይኮነን፣ ኣብ ከባቢ 47 ንሰሙን ዝተሓፀረ እዩ። ሕጂ እዚ ክትሓስቦ ከለካ ኣብ ዓዲ ቤተሰብ እንድሕር ኣለካ ቆልዓ ሰበይቲ ገዲፍካ እንድሕር መፂኻ ቤተሰብ ገዲፍካ እንድሕር መፂኻ ዝእለዩ ማዕረ ክንደይ ከቢድ ምዃኑ ማዕረ ክንደይ ጭንቀት ከጥረልካ ከም ዝኽእል ክትግምቶ ሽግር ኣይኮነን። ምክንያቱ እቲ ዓዲ ዘሎ ሰብካ እንታይ እዩ ዝብል ዓዲ እንግሊዝ ኣትዩ ኣሎ ኤሮጳ ኣትዩ ኣሎ እንታይ ኮይኑ ድሃይና ዘይገብር ረሲዕና ድዩ ዝብል ኣተሓሳስባ ብዙሕ ግዜ ከም ዝመፅእ እዚ እውን ሓደ ካብቲ ብዙሓት ሰባት ዘጋጥሞም ኩነታት እዩ ማለት እዩ። እቲ ካልእ ዕቑባ ሓቲትካ ናትካ ንእሽተይ ክፍሊ ድያ ምስ ተዋህበትካ ብፍላይ እቲ ቋንቋ ዘይትፈልጦ እንድሕር ኮንካ ወላ እቲ ቋንቋ ተፈለጥካ እውን እቲ ባህሊ ክትፈልጦ ስለ ዘሸግረካ እቲ ናይ ምንፃል ኩነታት ዘጋጥም እዩ ማለት እዩ። ምንፃል ድማ ብጣዕሚ ከቢድ እዩ። ምክንያቱ ብፍላይ ትፈልጦ ሰብ ተዘይብልካ ብፍላይ ቁሩብ ከዛርበካ ዝኽእል ሰብ ተዘይብልካ ከኣልየካ ዝኽእል ሰብ ተዘይብልካ ክመርሓካ ዝኽእል ሰብ ተዘይብልካ ዳርጋ ዕንይኒ ኢልካ ኢኻ ትጠርፍ። ምክንያቱ ትፈልጦ ሰብ የለን፣ እቲ ባህሊ ትፈልጦን ኢኻ፣ ቋንቋውን ቁሩብ ዘይትፍትን እንድሕር ኮንካ እውን ንሱ እውን ናቱ ዝኾነ ፀቕጢ ኣለዎ። ስለዚ እንታይ ኢኻ ትኸውን ኣብታ ገዛኻ ተሓፂርካ ቁሩብ ኣብቲ ከባቢኻ ዘወር ተበልካ ዘወር ኢልካ እንተዘይኮይኑ ኣብቲ ኸዶ ነገር የለን። እዚ እውን ናቱ ዝኾነ ፀቕጢ ክፈጥረልካ ክእል እዩ። እቲ ካልእ እቲ ሰንፈላል ዝበሃል ነገር እዩ። መፂኻ ክንደይ ባሕርን ክንደይ ሳሃራን ሰጊርካ መፂኻ ወረቐተይ ቀልጢፉ ክሰልጠኒ እዩ እንዳበልካ ወረቐትካ ዓመታት ክወስድ ከሎ እቲ ዝፈጥሮ ጭንቀት ኩሉ ሰብ ዝፈልጦ እዩ ብኡ ዝሓለፈ። እቲ ዝኸፍአ ነገር ከዓ እንታይ እዩ መስለና ኣነ ወይ ኣብቲ መፅናዕትታ ድንፀር እንታይ እዩ
انت تنፀኩ ዝብል ሓሳብ እዩ ምክንያቱ ሓንሳብታ ወረቐትካ ምስ እተኸያ እታ ናይ ዕቑባ ወረቐት ምስ ሓተትካ ማለት እየ ንክንደይ ግዜ መልሲ ዘይክትረክብ ትኽእል ኢኻ ንዓመታት ክኸውን ይኽእል ኢኻ ኣብዚ ዓመታት እዚ ከዓኒ ወላ ሓንቲ ነገር ትፈልጦ የለን ሕጂ ኣእምሮ ናይ ወዲ ሰባት ኩሉ ግዜ እንታይ እዩ ዝሓስብ ማዕርክ እንደዚ ግን ድሕር ገይሮም ስት ወረቐተይ ኣጥቢቆም ሪእዎ ኣለዉ ክነፅጉን እዮም እንተነፀጉኑ ከዚ ኩሉ ዕዳን ገለን ኮይነ መፅእ እንታይ ክገብር እየ ዝብላት ሓሳስባ ንኣእምሮ ወዲ ሰብ ይወስደይ ማለት እዩ እዚ እቲ ዝበዝሐ ግዜ ናብ ነብሲ ቅትለትን ናብ ጭንቀትን ናብ ካልእን ዝመፅእ ምናልባሽ እቲ ኤርትራውያን ዝሓልፍዎ ወይ እቶም ብባሕሪ ዝመፁ ኩሎም ሰባት ኮላ ኢትዮጵያውያን ካልእ ሕብረተሰብን ማለት ዝሓልፍዎ ናቱ ዝኾነ ተራክልዎ ናቱ ዝኾነ ጭንቀት ይውስኽ ክኸውን እዩ ግን እቲ ቀልጢፍካ ወረቐትካ ዘይምውሳድ ናቱ ዝኾነ ከዓኒ ፀቕጢ ኣለዎ ናቱ ዝኾነ ቃንዛ እውን ኣለዎ ሕጂ እዚ ሓደ ካብቲ ዝበዝሐ ጎዳኢ ዝኸውን ነገር እዩ ማለት እዩ ምክንያቱ ፍርሒ ኣለካ ፍርሒ ከዓ ክንፀግደ ኢኻ ትብል ኣብ ገለ ሰባት ተነፂጎም ዝበሃል ነገር እንድሕር ሰሚዕካ ድማ እሞ ሎምስ ናባያ ወይ ፅባሕ ናባያ ዝብል ነገራት ይመፀካ እዩ እዚ ማለት ግን ኩሉ ግዜ ሰብ ይንፀግ ማለት ኣይኮነን ሓደ ነገር ከብርሆ ዝደሊ ማለት እዩ እቲ ካልእ እቲ ስትረስ ዝበሃል ማለት እዩ ወይ እቲ ፀቕጢ ናይ ባዕሉ ዝመፅእ ፀቕጢ እዚ ፀቕጢ እዚ ከም ዝበልክዎ ካብ ብዙሕ ክምንጭ ክእል እዩ ካብ ፍርሒ ክነፅጉኑ ድዮም ዝብል ክምንጭ ክእል እዩ ካብ በይንኻ ምኳን ምስ ሰባት ክትሓወስ ዘይምኽኣል ክምንጭ ክእል እዩ ካብ ባህሊ ዘይምፍላጥ ክምንጭ ክእል እዩ ኣንሕና ከዓ ብብዝሒ ንሪኦ ነገር እንድሕር ኣሎ ኣብ መፅናዕቲ ኤርትራውያን ኣብ ኢትዮጵያውያን እኳ ጥቡቕ ኢለ ኣይፈልጥን እየ ናይ በይንና ምኳን ባህር ኣለና ናይ ምንፃል ባህር ኣለና ኣብዚ ኣብቲ ዓዲ መፂና ሕውስ ኢልና ኣነ ኩስቶ በሃል ከምዚ ገብር ካብዚ መፅአ ከምዚ ድበልኩ ኢልና ናይ ነብስና ናይ ምልላይ ባህር የብልናን ስለዚ እዚ ተነፅሎ ገሊኡ በዓልና ንፈጥሮ ገሊኡ እቲ ባህሊ ዝፈጥሮ ገሊኡ እቲ ሕብረተሰብ ዝፈጥሮ እዚ ኩሉ ክደማመር ከሎ ኣብ ኣእምሮና ነውፂ ወይ ፀቕጢ ክፈጥር ይኽእል እዩ እዚ ከዓኒ ናቱ ዝኾነ ሓደገኛ ሳዕቤን ኣለዎ እቲ ኣብ መጨረሻ ዝመፅእ እውን ዋላ እቲ ኣነ ቋንቋ ፈልጥ ኣነ ዓቕሚ ኣለኒ ዝብል ሰብ እውን ቀልጢፉ ኣይወሃሃድን እዩ እዛ ኢንቴግሬሽን ትበሃል ነገር ኣብ ወፃኢ ኩላትና ንሰምዓይና እታ ምውህሃድ ማለት እያ ምውሃድ ማለት ናትካ ነገር ገዲፍካ ማለት ኣይኮነን ግን ነቲ ናቶም ከመይ ጌርካ ትፈልጦ ከመይ ጌርካ እቲ ባህሊ ትፈልጦ ከመይ ጌርካ እቲ ቋንቋ ትፈልጦ ከመይ ጌርካ እቲ ሕብረተሰብ ተኣቱ ከመይ ጌርካ እቲ ዝወሃብ ኣገልግሎታት ኩሉ ከዓ ትጥቀመሉ ናብ ዝብል ሓሳብ እዩ እዚኣ ኣብ ቀፃሊ ናታ ናይ ቤና ቪድዮ ሰፍርያ ዝመፅእ ትፅቢታት እንታይ እዩ እቶም ብድሆታት እንታይ እዮም ናብ ዝብል ከተኩር ደልየ ሕፅር ኣቢለ ሓበሬታ ክህብ ደልየ ማለት እዩ ስለዚ እቲ ትፅቢታትና ከምቲ ዝበልክዎ ምስ መፃና ቀልጢፈ ወረቐተይ ወሲደ ኣብ ዋኒነይ ክኸይደ ስድራይ ከኣልየ ገንዘብ ክገብር እየ ዝብል ነገራት እዩ ግን ምስ መፃና ናይ ግድን ኣይኮነን ወይ ከዓ ብብዝሒ ከምኡ የጋጥመና ማለት ኣይኮነን ከምዚ እንተኣጋጢሙኩም እንድሕር ምፅእ ኢልኩም ዘለኹሞ ነገር ተዘይረኺብኩም ኣብ ዘየድሊ ጭንቀት ኣብ ዘየድሊ ካልእ ሳዕቤን ምእታው ብዙሕ ኣድላይነት የብሉን ንምባል እዩ ምክንያቱ ነገራት ቀስ ብቐስ እንዳተቐየረ ከይዱ ቀስ ብቐስ ከዓ ኣብቲ ትደልዮ ነገር በፅሕ ናትኩም ተመክሮታት እውን መሃሪ ክኸውን ስለ ዝኽእል ኣብ ቦታ ኮመንት እንድሕር ፅሒፍኩሞ ወይ ድማ ምሳይ እንድሕር ኣካፊልኩሞ ፅቡቅ እዩ ይቐኒ ኣለይ